እዙይ ሬዲዮ ኤረና ድምጽ ራዲዮ ኤረና ሰራዊት ኤርትራ ናብ ትግራይ ዝኣተወ ብሰራዊት ኢትዮጵያ ሓገዝ ተሓቲቱ ዘይኮነ ባዕልዩ ክብል ኣዛዚ እዙይ ሰሜን ሜጀር ጀነራል በላይ ስዩም ገሊጹ። ብጽሓፊ ክፍለ ሃብቲ ሃገር ስቲቨን ሙኒሽን ዝምራሕ ላዕለዋይ ልኡኽ ኣሜሪካ ኣብ ሱዳን መብጻሕ ፈጺሙ። 4 ሃገራት ዓረብ ምስ ቀጠር ኣቋሪጸንኦ ዝጸንሐ ዲፕሎማስያዊ ርክብ ኣሐዲሰን። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ሰራዊት ኤርትራ ናብ ትግራይ ዝኣተወ ካብ ሰራዊት ኢትዮጵያ ሓገዝ ተሓቲቱ ዘይኮነ ባዕልዩ ክብል ኣዛዚ እዙይ ሰሜን ሰራዊት ኢትዮጵያ ሜጀር ጀነራል በላይ ስዩም ገሊጹ። እቲ ጀነራል ምስ ህዝቢ መቐለብ ዝገበሮ ዘተ ዶብ ክሕሉ ዝወፈረ ሰራዊት ሰሜን እዙይ ብሕወሓት ድሕሪ ዝተኸፍተሉ መጥቃዕቲ ነብሱን ዶቡን ክከላኸል ኣብ ዘይክእለሉ ደረጃ ምስ በጽሐ ሰራዊት ኤርትራ ባዕሉ ጥሒሱ ከም ዝመጸ ረድዩ። ጀነራል በላይ ብተወሳኺ ናይ ባዕዲ ዝበሎ ሰራዊት ኤርትራ ናብ ኢትዮጵያ ምእታው ብጣዕሚ ከም ዘጉሄናን ሳዕቤናቱ ድማ ንፈልጦን ኢና ድሕሪ ምባሉ ናብ ዝኹሉ ጸገም ዘውደቐና ግን መን ምዃኑ ትፈልጢኹም ክብል እዩ ንህዝቢ መቐለ ገንዚቦ። ጊዜያዊ ከንቲባ ከተማ መቐለ ኣታኽልቲ ሃይለ ስላሴ ብወገኑ ሰራዊት ኤርትራ ናብ ትግራይ ኣቲዶ ኣይኣተወን ዘይኮነ መዓስን ብኸመይ ይወፅእን እዩ ክኸውን ዘለዎ ትሕቶ ክብል ንህዝብታ ከተማ መግለፂ ክህብ ተሰሚዑ እዩ። ቀዳማይ ሚኒስትር ኢትዮጵያ አብይ አሕመድ ምስ ዋና ጸሓፊ ሕቡራት ሃገራት አንቶኒዮ ጉተረዝ ኣብ ዝገበሮ ዝርርብ ሰራዊት ኤርትራ ኣብቲ ብኣህጉራዊ ቤት ፍርዲ ዝተወሰነሉ ከባቢታት ጥራይ ተዘይኮይኑ ናብ ውሽጢ ትግራይ ከም ዘይኣተዎ ምግላጹ ይዝከር። እቲ ቀዳማይ ሚኒስትር በንጻርዚ መንግስቲ ኤርትራ ኣብ ኩናት ትግራይ ንዝገበረሉ ሓገዝ ብወግዒ መስጊን እዩ። ይኹን እምበር ብዛዕባ ህላው ሰራዊት ኤርትራ ኣብ ልኡላዊ መሬት ኢትዮጵያ ብንጹር ኣይገለጸን። እቲ ቀዳማይ ሚኒስትር ውሽጣዊ ጉዳይ ንዝተፈጥረ ጸገም ብወተሃደራዊ ሓገዝ ጎረቤት ሃገር ንምፍትሑ ዘካየዶ ወተሃደራዊ ወፍሪ ኣብ ፈለማ ካብ ዝተፈላለዩ ወገናት ሃገር ንኣዳናት ናቆትን እኳ እንተረኸበ ኣብዚ እዋንዚ ልኡላውነት ሃገር ኣሕሊፉ ዝሃበ እናተባህለ ይውቀስ ኣሎ። ንሱ ምስ ሕወሓት ንዝነበሮ ምትፍናንን ወጥርን ብሓገዝ ሓደ ንነዊሕ ዓመታት ከም ጽላእ ክረአ ጸንሐ ናይ ጎረቤት መንግስቲ ወተሃደራዊ መጥቃዕቲ ከካይድ ምልፋኑ ኣብ ልዕሊ ህዝቢ ትግራይ ከቢድ ቅርሕንቲ ኣሕዲሩ ምህላው ብመገዲ ማሕበራዊ ሜድያታት ዝዝርጋሕ ዘለዎ መልእኽታት እውን የረጋግጽ። ብጸሓፊ ክፍሊ ሃብቲ ሃገር ስቲቨን ሙኒሽን ዝምራሕ ላዕለዋይ ልኡኽ ምምሕዳር ትራምፕ ኣብ ሱዳን ወግዓዊ ናይ ስራሕ ምብጻሕ ንምክያድ ብረቡዕ 6 ጥሪ ናብ ካርቱም ኣትዩ። እቲ ልኡኽ ኣብ ሱዳን ኣብ ዝበጽሐሉ ብዛዕባ ሕወት ቁጠባ ሱዳን ኣሜሪካ ክትልግሶ መዲባ ዘላ ኣሳት $700 ሚልዮን ጉዳይቲ ምስ ኢትዮጵያን ግብፅን ከሰማምዕ ዘይከኣለ ኣጠቓቕማ ናይልን ዲጋ ተሃድሶን ብዝምልከት ምስ ቀዳማይ ሚኒስትር ዓብደላ ሓምዶክ ከም ዝተዘራረበ ተሓቢሩ። ቅድሚ ናብ ሱዳን ምእታው ኣብ ግብፂ ተመሳሳሊ ዑደት ዘካየደ ጸሓፊ ሃብቲ ሃገር ኣሜሪካ ምስ ፕሬዚደንት ዓብደልፈታሕ አልሲሲ ኣብ ዝገበሮ ርክብ እውን ብዛዕባ እቲ ብመንጎኝነት ኣሜሪካን ባንኪ ዓለምን ተጀሚሩ ዝነበረ ብተቃውሞ ኢትዮጵያ ግን ዘይተዓወተ ተበግሶ ዘተ ኣብ ኣጠቓቕማ ናይል ብዕምቀት ከም ዝተመኻኸሩ ተሓቢሩ። ኢትዮጵያ ትዘተ ብመንጎኝነት ሕብረት ኣፍሪቃ ክቕጽል ከም እትደሊ ብምግላጽ ካብቲ ናይ ኣሜሪካን ባንኪ ዓለምን ድሕሪ ምስሓባ ምምሕዳር ትራምፕ ነታ ሃገር ዝተመደበ $130 ሚልዮን ደው ከም ዘበሎ ይፍለጥ። እቲ ብመንጎኝነት ሕብረት ኣፍሪቃ ክቕጽል ዝተባህለ ዘተውን ኣብ ካልኣይ እግሪ ሱዳን ብወግዒ ብዘይገለጸቶ ምኽንያት ካብ ምስታፍ ስለ ዝበኾረት ዛጊት ክዕወት ኣይከኣለን። ይኹን እምበር ምስ ግብፂ ተቐራራቢ መርገፂ ሒዛ ትበሃል ዘላ ሱዳን ካብዚ ኣብ ኣዲስ ኣበባ ክካየድ ዝነበሮ ስሉሳዊ ዘተ ዝበኾረትሉ ምኽንያት ኣብዚ እዋንዚ ምስ ኢትዮጵያ ኣብ ደቡባዊ ግጭት ተጸሚዳ ስለ ዘላ ምዃኑ እዩ ተመልኪቱ። ስዑድ ዓረብ፣ ሕቡራት ኢማራት፣ ባሕሬንን ግብፅን ኣብ ልዕሊ ቀጠር ኣንቢሮንኦ ዝጸንሐ እገዳታት በረራታት ክልል ኣየርን ንግድን ዳግም ናብ ንቡር ክመልሳ ምዃነን ተሰማሚዐን። እዘን 4 ሃገራት ዓረብ ምስ ቀጠር ዝጸንሐን ዲፕሎማስያዊ ርክብ ብምብታኽ ን3 ዓመታት ኣብ ከበባ እቴናኣ ድሕሪ ምጽናሕን ድሕርቲ ብሰሉስ 5 ጥሪ ዝተኻየደ ዋዕላ ሃገራት ወሽመጥ እቲ ከበባ ከም ዘብቅዐ ዝገልጻ ዘለዋ። ኣብ ሃገራት ወሽመጥ ዓረብ ዝጸንሐ ምስሓብ ንምሽምጋል ሓያሎ ሃገራት ተበግሶታት ከም ዝወሰዳ ዝፍለጥ ኮይኑ እዚ ሕጂ ተዓዊቱ ዘሎ ዝምድና ግና ብመንጎኝነት ንግስነት ኩዌት ከም ዝተማእከለ ተሓቢሩ። ስዑድ ዓረብን ሕቡራት ኢማራትን ዝመራሕተን ሃገራት ዓረብ ኣብ ልዕሊ ቀጠር ዘንበሮ እገዳታትን ከበባታትን ከልዕላ እንተኾይነን ከም ቅድመ ኩነት ከቕርብኦ ካብ ዝጸንሐ 10 ነጥብታት መደበር ቴሌቭዥን አልጀዚራ ከተቋርጽን ኣብ ቀጠር ዝርከብ ሰራዊት ቱርኪ ክወፅእን ዝጠልብ እዩ።
እንተኾነ ቀጠር ነዚ በ4 ሃገራት ዓረብ ዝቐረበ ጠለባት ከም ዘይተማልእ ብመረጋጋጽ ዘሰሓሕብ ጉዳያት እንተሎ ብፖለቲካዊ ዘተ ንምፍትሑ ቀረብቲ ምዃና ትገልጽ ጸኒሓ። ሃገራት ወሽመጥ ንዘንበሮ እገዳን ከበባን ብምልዓል ምስ ቀጠር ዝምድና ንምሕዳስ ኣብ ስምምዕ ዝበፅሓሉ ነጥብታት ብዝርዝር እኳ እንተዘይተገልጸ ዝያዳ ምትእምማን ንምፍጣርን ን3 ዓመታት ዝጸንሐ ምትፍናን ንምእላይን ተወሳኺ ዘተን ስምምዓትን ከም ዘድሊ ኩሎም ወገናት ኣሚቶም። እዚ ኣብ መንጎ ሃገራት ወሽመጥ ዝጸንሐ ምስሓብ ኣብ ሃገራት ቀርኒ ኣፍሪቃ እውን ጽልዋታት ፈጢሩ እዩ። ኤርትራን ጅቡትን ምስ ቀጠር ዝነበረን ዲፕሎማሲ ብምዝሕታል ጸግዒ ስዑድ ዓረብ ክሕዛን ከለዋ ሱዳንን ሶማልን ግና ጸገማት ሃገራት ወሽመጥ ብዘተን ሽምግልናን ክፍታሕ ብምጽዋዕ ጸግዒ ናይ ዝኾነ ወገን ኣይሓዛን። ዜና ኣብዚ ይፍጸም። ሬድዮ ኤረና መደብ መንስያት ኣብ ሬድዮ ኤረና ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንስያት ከመይ ትቕንዩ? ሎሚ ብኣቆጻጽራ ግእዝ ሐሙስ ዕለት 29 ወርሒ 5 2013 እዩ። ልደት ክርስቶስ ድማ እዩ። ርሑስ በዓል ልደት ክርስቶስ ክኾነልኩም እናተመነና ነዚ በዓል ዝኸውን ፍሉይ መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ ሰናይ ጸንሖት። መደብ መንስያት ኣብ ሬድዮ ኤረና እምበኣርከስ ዝኸበርኩም ተኸታተልቲ መደብ መንእስያት ከምቲ ምእተው ዝጠቐስናዮ በዓል ልደት ኣመልኪትና መንእስያትናን ማሕበራዊ ክብርታቶምን ኣብ ትሕቲ ዝብል ኣርእስቲ ንበዓል ልደት ዝምልከት ናይ ሕቶን መልስን መደባት ኣዳሊና ኣሎና። ኣጋይሸይ ኣቦይ ቀሺ ዮናስን መንእሰይ ዳድሽን እዮም። ንዝያዳ ምክትታልኩም ደጊመ ብኽብሪ ይዕድም። ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ከም ኣቐዲመ ከም ዝበልኮ ኣጋይሸይ ኣብ መስመር ኣለው። ኣቦና ኣቦይ ቀሺ ዮናስ ደጊመ ከመስግነኩም ፈቱ ዝሓለፈ ብዛዕባ ኮቪድ ዝምልከት ሓበሬታ ይፍኩምና ነይርኩም። ሎሚ እውን ልደት ኣመልኪትና ብዘዳለናዮ መደብ ዕዱም ጋሻይ ስለ ዝኾንኩም ከመስግነኩም ፈቱ መሊሰ። ከምኡውን መንእሰይ ዳድሽ ሙሉእ ስምካ ከምኡውን ትነብረሉ ዓዲ ክንደይ ዓመት ጌርካ ኣለካ ኣብ ስደት ክትነግረና ዕድል ክበካ። ኦኬ ኣነ ዳድሽ ኪሮስ ይበሃል። ኣብ ሰንዓፈ ተወሊደ ካብኡ ኢትዮጵያ ካብ ኢትዮጵያ ናብ ሆላንድ መፅየ ኣብ ሆላንድ ከዓ 5 ዓመት ገይረለኹ ኣብ ኣፕልዶርን ዝበሃል ኣይ ከተማ ኣይ ሃገረሰብ ማእከላይ ዝኾነ ይቕመጥ ኣለኹ ማለት እዩ ገይረለኹ ሆላንድ ብሓፂሩ ነዚ ይመስል ናተይ ድሕሪ ባይታ ማለት እዩ። ኣነለይ ኣብ ቀሺ ከምቲ ኣቐዲምና ክንብሎ ፀንሕና ሕቶን መልስን ማለት እዩ። መንእሰያት ምስ ሃይማኖታዊ በዓላትና ማሕበራዊ ክብርታትና ዘለዎም ኣፍልጦ መንእሰይ ዳድሽ ገለገለ ሕቶታት ሒዙ ኣሎ። ቅድሚ ናብኡ ምስጋርና ግን ክትብልዎ ዝደለኹም እንትሕር ኣሎ ዕድል ክበኩም። يقنن لك بدأ زدلي كان أقلل بزعباتي حفشاوي أعلاوي كبابرا زخر لدت قويتنا بزملكات أب حرة السبع إيرترا كم هزبي كما أمنتي كمين أنا خبرو كمين أنا علول زبل عدشتي وكاتهم ولدو من إسهات زدلو حجي كم بعد دادش ذا مسلو كفلت وزدليو نجار تنها بعضنا نحن ملسو نزعبون تعدلنا دسيبلنا مالتي ዳድሽ ከምቲ ዝገለገለ ሕቶታት ኣለዋ ከምሰን ንኣከባብራ በዓል ልደት ዝምልከት ሓፈሻዊ ንበዓል ልደት ኣመልኪትካ ማለት እዩ። ነባቐሺ ክትሓቶ መድረኽ ክበካ። ኦኬ يعني اللي ከምዚ ክንዘራረብ ኣቕሪብክ ብዛዕባ እቲ ዘይንፈልጦ ክንፈልጦ ስለ ሓገዝክና መጀመርያ ንዓኸ መስግን ከምሊ ካልኣይ ሕቶይ ክሓቶ ዝደለኹ መጀመርያ ኣቦ ቀሺ ሓን መጻኹም ካልኣይ ሕቶይ ከዓ ልደት ክንብል ከለናስ መዓስ ዓመተ ምህረት ኢና ክነኽብሮ ዝጀመርና ምቦቅኸን ካበይ እዩ راي ቀደም راي صبوق حتى صبوق دادش مالت ናይ ጎይታና ኢየሱስ ክርስቶስ ካብ ቅድስት ድንግል ማርያም ዝተወልደሉ መዘከርታ ናቱ ተባሂሉ ዝተገብረ ዕለት እዩ። ሕጂ ብርግፅ ዕለት እታ ጎይታና ኢየሱስ ክርስቶስ ዝተወልደላ ርግፀኛ ዕለት ኣይተፈልጠትን።
ምክንያት እቲ ኣቆፃፅራ ዘመን ክፈቅዱ ከለዉ በቶም ዝነበሩ ነገስታት ታሪክ ገይሮም ተበጊሱ ኣብቲ ወንጌላት ተጠቂሶም ዘለዉ ነገስታት ድማ ካብኣቶም ገለ ብምውሳድ እሞ ክንዲ ዓመተ ምህረት ክኸውን ኣለዎ ብዝብል ገም እቲ ዓመተ ልደት ወይ ዓመተ ምህረት እንብሎ ሕጂ 2020 ኮይኑ ዘሎ ብፈረንጂ ብግእዝ ድማ 2013 ኮይኑ ዘሎ ማለት እዩ። ስለዚ እቲ ምዝካር ልደት ጎይታና ኢየሱስ ክርስቶስ ዳሕራይ ቤተክርስትያን እግሪ ምስ ተኸለት ኣብ ከባቢ 300 ገደማ ዓመት ሽዑኡ ንድሕሪት ተመልሶም ክቆፅሩ ጀሚሮም ካብኡ ጀመረ እዩ። ኦኬ ኣለይ ክሓታ ዝደለኹ ንኣብነት ዘምና ሕጂ ዘለና መንእሰያት ከዓ ዕሙቕ ብዛዕባ እቲ ዕሙቕ ዝበለ ኣነ ንገዛ ርእሰይ ዕሙቕ ዝበለ ኣፍልጦ ይብልናን ሕጂ ፅቡቅ ጌርና ዕሙቕ ዝበለ ኣፍልጦ ንክህልወና ብናትኩም ኣረኣይኸ መንእሰይናትናስ ከመይ የብዕሉ ኣሎ ትብሉ ኣብዚ ግዜ እዚ ንልደት ማለት እዩ። ሓቀኻ እንታይ ምስለካ ሕጂ መንእሰያት ዘይኮንኩም ብሙሉእ እቲ ህዝቢ ንልደት ዘብዕሎ ዘሎ ኣበዓዕላ ካብቲ መሰረታዊ ሓሳቡ ዝተፈለየ ምክንያቱ እቲ ልደት ባዕሉ ጎይታና ኢየሱስ ክርስቶስ ዝዓበየ ህያብ ንዓለም ዝተዋህበ ኢልና ኢና ንምህር ቤተክርስትያን ዓለም ብሓጢኣት ተበላሽያን ጠፊኣን ካብ እግዚኣብሔር ርሒቓን ስለዝነበረት እግዚኣብሔር ናብ ርእሱ ከቕርባ ኢሉ ሓደ ብሉፅ ህያብ ነቲ ሓደ ወዱ በጃ ኣሕሊፉ ክሳዕ ዝህብ መግለፂ ፍቅሩ ክኸውን ንወዱ ልኢኽዎ። ስለዚ ዝዓበየ ህያብና ጎይታና ኢየሱስ ምዃኑ እንዝክረሉ እዩ። ሕጂ ግን ጌርና ኢና ነብዕሎ ተልካኒ ከምቲ ንፈልጦ ህያብ ብምግዝዛእ ብምውሃብ ናይ ክርስቲማስ ትሪ ዝበሃል ፅሕዲ ልደት ብምትካል ኣብቲ ብዙሕ ገንዘብ ዘውፅእ ንብረታት ኣብ ምህላኽ ፌስታ ብምግባር ብመስተ ብሳዕስዒት ብምክንያት በዓል ልደት ተባሂሉ ዝግበር ክለብ ዶ ገለ ዶ ሕጂ ብብዙሕ መገዲ ብስሑት ኣበዓዕላ እዩ ዝበዓል። ኦኬ ስለዚ እቲ ከመይ ነብዕሎ ንዝብል መንእሰያት ጥራይ ዘይኮነስ ብመላእ ሕብረተሰብ ሕጂ እቲ ልደት ክርስቶስ ናይ ክርስቲያን ጥራይ ኣይኮነን ወላ በዓል ቻይና ወላ በዓል ክርስትና ዘይቅበላ እውን ክርስቲማስ ተባሂሉ ይበዓል እዩ በቲ መፃፅኡ ማለት እዩ። ስለዚ ሕውስውስ በለ ክኾኖ ዝግብኦ ግን ክነግረካ ከደት ክኾኖ ዝግብኦ ግን ንሳይ ደልየ ዘለዎ ንሳይ ካለካ ትኾኖ እንታ ክትኮኖ ዝግብኣ ኣበዓዕላ ግን እቲ ጎይታ ክርስቶስ ስለምንታይ እዩ ተወሊዱ ንምንታይ ዕላማ መምፅኡ እንታይ እዩ ኢልና እቲ ታሪኹ ክንፍትሽ የድልየና። መጀመርያ ልደት ክበሃል ከሎስ ልደት ጎይታና እሞ ጎይታ ተክገብር ተወሊዱ ንዓና ምእንቲ ከድሕነና ካብ ምንታይ ከድሕነና ካብ ጭንቀት ናይ ዝዓለም ካብ ሓጢኣት ካብ ርክስ ኢንኻ ምዃን ካብ ተነፅሎ መሰል ወዲ ሰብ ካብ ምግሃስ ምእንቲ ክንሕሎ ነዚኢታት እዩ መፅኡ ክገብር ዕርቂ ክገብር ኩሉ ወዲ ሰብ ከዓኒ በታ ባዕሉ ጎይታ ተዛረባ ክነግረካ እንታይ ኢሉ ከምቲ ሰባት ንዓኹም ክገብሩልኩም እትደልይዎ ድማ ንዓኣቶም ከምኡ ግበርሎም ኢሉ እዚኣታ ወርቃዊት ሓሳብ ተባሂላ ትግለፅ እያ። ስለዚ ከምኡ ክኸውን ንሕና ነቲ ብፃይና ማለት ከዓ ኩሉ ብመልክዕ ስላሴ ዝተፈጠረ ኩሉ ቻይና ይኹን ኤርትራዊ ይኹን ኩናማ ይኹን ናራ ይኹን እስላም ይኹን ክርስቲያን ይኹን ብዘየገድስ እምነቱ ሕብሩ ብዘየገድስ ትድሕረ ባይትኡ ከነከባበር ከም ዝግባአና እዚኣ እያ ምርቕቲ ልደት። ኦኬ ብጣዕሚ ፅቡቅ። ሳልሰይቲ ሕቶይ እኳ ትመሳሰል እያ ምዚኣ ቁርብ ተመሳሰል እያ ግን ከዓ ብካሊእ ዓይነት ሕቶያ ንኣብነት ሕጂ ንዕልል ነርናስ ንምን እዚ ምስ ሓደ ኣብዚ ዓዲ ወዲ ዝዓዲ ማለት እዩ እንታይ ኢሉኒ እዚ ፅሕዲ ንኽብሮ ንሕና ምስቲ ሃይማኖት ተሓሓዝ የብሉን ኢሉኒ። ንኣብነት ኣነ ከዓ ኣብ ሃይማኖትና ዳ ብኸመይ ተሓሓዝ ማለት እዩ ገሌለ ሓሲበ ነይረ ሕጅስ ኣብቲ ናትና ለኸ ፅሕዲ ብምግዛእ ገለመለ ንቡር ኮይኑ ዶ ይስማዓኩም ዋላስ ንኣብነት ሕጂ ኣብ ኤርትራ ከለና ክዳን ግዛእል ካብ ልደት ተመፅኡ ገለመለ ብኸመይ ኢና ንብሎ ሕጅስ ምዞም ናይ ዞም ምዕራባውያን ክረአ ከሎ ወላ ምስትናትና ክረአ ከሎ እንታይ ትፍልልዩ ትብሉ ወይ ከዓ እንታይ ትፍልልዩ? ያ ፅቡቅ ኣስተውዒልካ ግን ገርም ነገር ኮይ
እንታይ መስለካ እቲ ናይ ፅሕዲ ልደት ወላ ሓንቲ ርክብ የብሉን ኦኬ ወላ ሓንቲ ሞት ፅቡቅ ኣሎ ማለት እዩ ዝነገረኒ ማለት እዩ እወ ፅቡቅ ኣሎ ንምንታይ መስለካ እግረ መንገድና እቲ ክሪስማስ ተባሂሉ 25 ዲሰምበር ዝበዓል በዓል ካብ ቀደም ዝነበረ እዩ ክርስትና ዝነበረ ንሕና ኣምልኾ ጣዖት እንብሎ ንካልእ ኣምላኽ ዘገልግልሉ ዝነበሩ እዩ እንታይ መስለካ እቲ እቶም ቅድሚና ዘምልኽዎ ዝነበሩ እንታይ እዮም ዝሓስቡ ነይሮም ኣብዚ ግዜ ሕጂ ዘለናዮ ግዜ እዚ ዊንተር እዚ ናይ ግዜ ክረምቲ ናይ ግዜ በረድ ውርጪ ዘሎ ግዜ ፀሓይ ሓሚማ ዝሞተትሉ ግዜ እዩ ኢሎም እዮም ዝኣምኑ ነይሮም ስለዚ እቲ ኩሉ ግዜ ብምሉኡ ከም ትፈልጦ ብፍላይ ንብሽ ወደን ስለ ዝነብር ኩሉ ክነቅፅ ከሎ ብጀካ ፅሕዲ እቲ ተኽሊ ፀሕዲ ግን ኣይነቅፅን እዩ ወላ ብዘይበረድ ልሙዕ ኮይኑ ይፀንሕ ሕጂ ነዚ እንታይ ኢሎም ይሓስቦ ነይሮም እዚ ናይ ሂወት ምልክት እዩ ኩሉ ክመውት ከሎስ ንሱ ግና ዘይመውት ፅሕዲ ኢሎም ካብኡ ቆሪፆም ኣብ ገዝኦም ይገብሩ 15 ሕጂ እቲ ፀሓይ ትረሉ ብርሃን ዝኾነሉ ተፀልማት ተሳዒሩ ብርሃን ዝመፃሉ ግዜ እዩ ተባሂሉ ንሱ ድማ እቲ ፅሕዲ ከም ምልክት ሂወት ሞት ዘይስዕሮ ተባሂሉ ኣብ ገዝኦም ይኣቱ ነይሩ በዚ ከኣቶም ዳሓረዎት እቶም ህዝቢ ክርስቲያን ምስ ተቐየሩ እዚ ድማ ምልክት ክርስቶስ ክኸውን ይኽእል ኢሎም ሓሲቦም ምክንያቱ ጎይታና ከዓ ሞት ስዒሩ ዝተስአ እዩ ስለዚ እዚ ክረምቲ ይኹን ሓጋይ ይኹን ሞት ዘይስዕሮ ጎይታ በዚ ክንውክለልና ይኽእል ኢሎም ነቲ ፅሕዲ የእትዮሞ ግን ወላ ሓንቲ ምትእስሳር ዘሎ ይኮነን ስለዚ ናይ ምዕራባውያን ልምዲ ዳ እምበር ናትና ኣይኮነን ኣብ ከተማታት ጥራይ ድማ እዩ ዝረአ ዝገርመካ ኣብ ገጠራት መሊስያት ኮይነና ኣልባሽ ብፅቡቅ ጌርኩም መሊስኩም ለ ኣለኹም ንዓይካ ኣሞንጎ ሓንቲ ሕቶ ናተይ ኣብቐሺ ኣልዒልኩማ ፀኒሕኩም እቲ ኣብ ጠቂስኩማ ነርኩም እቲ ህያባት ምውሃሃብ ማለት እዩ ካብ ምንታይ እዩ ዝብገስ እቲ ህያብ ምውሃብ ወላ ኣብዚኦም ፃዓዱ ምዕራባውያን ወላ ኣባናውን እንዳተለመደ እዩ ከምቲ ኣቐዲሙ ዳድሽ እውን ዝጠቀሶ ክዳን ግዛኣልካ ሓድሽ ነገር ይወሃበካ ማለት እዩ ስለዚ እቲ ምልውዋጥ ህያባት ምስ ምንታይ ይተኣሳሰር ይኸውን እቲ ምልውዋጥ ህያብ ካብቲ እቶም ሰብ ኣሰገል ንብሎም ወይ እቶም ሰብ ጥበብ ንብሎም ንጎይታና ኢየሱስ ክርስቶስ ተወሊዱ ምስ ተባሃለ ክበፅሕዎ ኢሎም ዝመፁ ወርቂ ዕጣን ከርበ ሒዞም እዮም መፅኦም ክቡር ህያባት ሒዞም መፅኦም ነቲ ክቡር ህያብ ሒዞም መፅኦም ድማ ኣብ ቅድሚኡ እናሰገዱ ኣብቲ ወንጌል ተፃሒፉሎ ማለት እዩ ስለዚ እዛ ልምዲ እዚኣ ካብኣቶም ዝተወሰደት እያ ናብቲ ብምክንያት ልደት ሰብ ክቡር ህያብ ምሃብ ዝብል ሓደ መግለፂ ኣሎ ብቐንዱ ግን እቲ ዝበለፀ ህያብና አንተወይ ጠቅሳ ቢለ ዝነበርኩ ልደት ህያብ እንዲ ብቐንዱ ሓደ ወዱ እዩ ሂብና እግዚኣብሔር ዝበለፀ ህያብ ሂብና ናቱ ስለዚ እቲ ልምዲ ካብቲ ወይ ሰብ ጥበብ ዝተወስደ እዩ እቲ ክኸውን ዝግብኦ ግን እቲ ኣባዓላ ከም ዝበልክዎ አንተወይ ዕላማ ልደት እንታይ እዩ ሰብ ስለምን ክዝክሮ ዘድልዮ ኢልና ክንሓስብ ግቡእ ኮይኑ ስማዕኒ ተዘይኮይኑ ኣብ መፅሓፍ ቅዱስ ብዛዕባ ልደት ጎይታና ኢየሱስ ክርስቶስ በዚ ዕለት እዚ ተወሊዱ እዩ ወይ ከዓ ከምዚ ብሉ ኣብ ዕልዎ ከምዚ ገበሩ ዝብል ኣብ መፅሓፍ ቅዱስ ኣይተፃሓፈን የለን ዳሕራ ሰባት ተኣኪቦም ዝወሰንዎ ውሳኔታት መልሰለክ ተኮይነ ኣኽብረት እወ እታ ካልአይቲ ሕቶ ይሳንድያ ነይራታ ጠቂስኩማ ሰብኣ ሰገል ትብል ሰብኣ ሰገል ካበይኦም መፅኦም እቲ መምፅእ ዓላምኦም ከንታይ ነይሩ ካብ ምብራቕ መፅኦም ይበሃል እዩ ካበይ ናይ ምብራቕ እዮም መፅኦም መን እዮም ከ ሕጂ ኪንዮ ፅሑፍ ክንሓልፍ ስለዘይብልና እቲ ገሊኦም ሕጂ እቲ ዝበሃልሲ ብፍላይ ዞም ጎረቤትና ሃገር ኢትዮጵያ ኩሉ ነገር ናቶም ክገብርዎ ስለዝደልዩ ብምሉኡ እቶም ሰብ ምብራቕሲ ኢትዮጵያውያን እዮም ካብዚ ዝኸዱ እዮም ኢሎም ክዛረቡ ንሰምዖም ኣለና ገለገለ መማህራን ማለት እዩ እቲ ፅሑፍ ግን ከምኡ ኣይብልን እዩ ምምፆም ኣይገልፅን ጥራይ ካብ ርሑቕ ምብራቕ ዝመፁ እዩ ዝብሎም ስለዚ ንድሕር ኣብ ቤትልሄም ወይ ከዓ እስራኤል እታ ጎይታና ዝተወልደላ ቤትልሄም እንድያ ትርከብ ካብኣ ብርሑቕ ምብራቕ ዘለው ሃገራት ኣብቲ ካርታ ርኢና ክንሓስብዎ ንኽእል ኢና ማለት እዩ ካብ ብርግፅ ግን እዝን ዝብል ኣፍልጦ የብለይን ኣነ
ኣብቲ መጽሓፍ ቅዱስ ግን ዝተጻሕፈ ካብ ርሑቕ ምብራቕ ከም ዝመፁ ጥራይ እዩ ስለዚ ኢየሩሳሌም ቤተልሔም ንምብራቕ ወገን ዘለዉ ካብኡ ከም ዝመፁ ንጠቅስ መነመን ምዃኖም ኣይተጠቕሰን ኣብቲ መጽሓፍ ቅዱስ ኪንዮ ጽሑፍ ሓሊፍና ክንዛረብ ከለና ድማ ተነቃፊ ስለዘለታ ጥራይ ክንሓልፋ መመረፅኩም ኣረይ ኣኒለይ በቕሺ ዳድሽ ካልእ ሕቶ እንተሊካ ክሰምዓካ ሰለስተ ነይራና እዚአን ነይረና ሕቶታተይ ከም ናይ መወዳእታ ሕቶ ጌርና ክንሕሳብ እምበኣራ በቕሺ እዚ ዳድሽ እውን ጠቒስዎ ፀኒሑ ሞንጎ እንታይ ይብል ነይሩ እቲ በዓዕላሲ ከምቲ ክበዓሎ ዝግብኦ ድዩ ዝበዓል ዘሎ ዝያዳ ክንዕሙቕ ኣደለየ ብዚኣ ምክንያቱ ብዙሕ ግዜ በዓላታ መልኬትካ መስተታት ስኽራን ብዙሕ ነገራት ይረአ እዩ ማለት እዩ ከም ሓደ መግለፂ ሓጎስ ኮይኑ ስለዚ ምስ ካብቲ ሃይማኖታዊ በዓልሲ ብፍላይ መንእሰያትና ከመይ ገይሮም ክፈልይዎ ኣለዎም በዓል ከብዕሉ ከለውስ ብፍላይ ንሃይማኖት ንልደት ንፋሲካ ዝምልከት ከመይ ገይሮም ሞር ኣብቲ ሃይማኖታዊ ካብቲ ጌጋ ዝወስድ መንገዲ ተኣልዮም ከብዕልዎ ኣለዎም ኢልኩም ትመኽሮም እወ እቲ መጀመርያ ሕብረተሰብ እንዲሁ ክረጋጋእ ዘለዎ እንድሕር ተረጋጊኡ ሰላም እንድሕር ኣሎ ኮይኑ ንቡር ኣተሓሳስባ ክሓስብ እዩ ኣባና እቲ ዘሎ ፀገም እንታይ እዩ መዓልቲ ናፅነት ኤርትራን መዓልቲ ልደትን መዓልቲ ፋሲካን ዒድ ኣል ኣድሓን ወላ ሓንቲ መፍለይ ክሳዕ ዘይብሉ ኩሉ ብጓይላ እዩ ኩሉ ብመስተ ኩሉ ብከምኡ እዩ ክበዓል ዝድለ ኣብቲ ሃገርና ከምኡ እዩ ዝረአ ኣድሓ ተባሂሉ ሓደ ዳስ ይዳሎ ብምክንያት ፋሲካ ተባሂሉ ከምኡ ይዳሎ ብምክንያት መዓልቲ ናፅነት ተባሂሉ ከምኡ ይዳሎ ሕጂ ምናልባት ኣብቲ ሃገር እቲ ሕብረት እቲ መራሒ መንግስቲ ዘሎ ከምኡ ደልይዎ ክኸውን ይኽእል እዩ ሓዋዊሱ ሓደ ዓይነት ተሓሳስባ ክህሉ ከም ዝግባእ ክገብር ደልዩ ክኸውን ይኽእል እዩ ንሕና ከም ሕብረተሰብ ግን እቲ ዕላማ ወይ ከዓ እቲ ትርጉም ንኣብነት ሕጂ ሎሚ ምሸት ልደት ክርስቶስ ኢና ክንዝክር ከም ዝተወልደ ክውለድ ከሎ ሕጂ እዚ ኩሉ ዘመናት ዝነበረ ተስፋ ዝተፈፀመሉ እታ ቤተክርስትያን እንታይ ጌራ ምልደት ናይ 40 መዓልቲ ዝኸውን ጾም ኣሎ ኣብቲ ጾም እቶም ነቢያት እቶም ህዝቢ ዝፅበይዎ ዝነበሩ ንምውላድ መድሓኒ ተስፋ ዝፅበይዎ ዝነበሩ እናዘከርና ንፀንሕ እዛ መዓልቲ እዚኣ ድማ ብፍላይ ጎይታ ዝተወልደሉ ዕላማ እዩ ኢልና እሱ ድማ ዝተወልደሉ ንዕርቂ ንሰላም ንፅድቂ መገዲ ቅድስና ምእንቲ ክንመላለስ ስለዝኾነ ነቶም ፅጉማት እናረዳእና ነቶም ዝበፅሖም ዘይብሎም እናበፃሕና ነቶም ዝሓመሙ እናበፃሕና እናረኣና ነቶም እናሓሰብና ካብ መገዲ ጌጋ ናብ መገዲ የማን እናተመለስና ክንዝክሮ ዳ ይግባእ እምበር ብመስተን ብጓይላን ብዕብዳንን ብዝርጋንን ክኸውን ነቲ መንፈስ ናይቲ መልእኽቲ ናይቲ ዝኽሪ ልደት ዝዘርግ ስለዝኾነ መንእሰያት ካብ ዝኽርሕቁ ናብቲ ምንጪ ክምለሱ እሞ ነቲ ታሪክ ነቲ ድሕረ ባይታ ድማ ፈሊጦም ከብዕልዎ እግረ መገደይ ክላቦም ይደሊ ይቕኒልና በቕሺ ዳድሽ በዛ ኣጋጣሚ ክትብሎ ትደሊ እንድሕር ኣሎ ኮይኑ ዕድል ክበካ መሊሰ ሓንቲ ነይራትኒ ረስዕያ ግደ ኣላትኒ ግን ሓንቲ ክብላ ደላ ነይራ እሺ ናተይ ሕቶ ብምስተወለደ እንዲ ዝተወለደሉ መዓልቲ እንዲና በቕሺ ፅቡቅ ኣለካ ወ ዝተወለደሉ መዓልቲ ኣብቲ ክሰብከሉ እንከሎ ግዜታት ይበዓል ነይሩ ዶ ልደት ዋላስ ሞይቱ ምስ ተሰይና ክነብዕሎ ጀሚርና ክብለል እየ ብራቮ ዋላስ ክሰብኽ ከሎ 30 ዓመት ተሰብኽ ከሎ ይበዓል ነይሩ ዶ ልደት ቶም ሰባት የኽብርዎም ነይሩ ዶ በዓል ነይሩ ዶ ዋላስ ፅቡቅ ታሕቲትካ ኣይበዓልኒ ነይሩ እንተ ዓንተ ወይ ዝተቐስኳ ተቐዳሚት ምስ ሓተትካኒ ካብ መዓስ ጀሚሩ እቲ ምብዓል ቀዳሚት ሕቶ ሓቲትካ ሕጂ እንታይ ደመሊሰልካ ነይረ ምስለካ እቲ ቤተክርስትያን ድሕሪ 300 ዓመት እያ ከም ደው ኢላ ኦኬ ማለት ጎይታና ኢየሱስ ክርስቶስ መሲሲ ሓደ ኢልና ንሕጂ ጀሚርና ሽዑ 100 ዓመት ይሓልፍ 3 ዓመት ምስ ሓለፈ ሽዑ እዩ በዓል ቆስጠንጢኖስ ዝበሃል ኣብቲ ናይ ሮማን ኤምፓየር እቲ ክርስትና ወግዓዊ እምነት ወግዓዊ ተፈላጥነት ዘለዎ ደው ዝብል ካብዚ ጀሚሮም እዮም ሽዑኡ ከም ብሓድሽ ክምለሱ ጀሚሮም እቲ ዝበልክዎ ናይ ክሪስቲማስ ዘኪሮም እሞ እዚ ክሪስቲማስ ሕጂ ናይ ጣዖት ክኸውን ስለዘይብሉ ናብ ናይ ክርስትና ክኣቱ ስለ ዘለዎ ምስቲ ናይ ልደት ጎይታ ክሕውስዎ ደልዮም ስለዚ ፈቂዶም ንድሕሪት ተወሊዱ ክኸውን ኣለዎ ኢሎም
ندحريت 300 عامات تمريسهم يوم كذكر فتينهم مالتي ስለዚህ ኣብ መጀመርያ ኣይነበረን ጎይታና ይኹን ይኹን ምስተሰቕለ ይኹን ምስተስዐ ይኹን ኣብ ዘመነ ሃዋርያት ይኹን ድሕሪኦም ኣብ ዝመፁ ዘመነ ኣበው ይኹን እቲ ልደት ዝበሃል ኣይነበረን ንድሕሪ ተመሊሶም ፈቒዶም ዝገበርዎ እሞ ድሕሩ ኣዝዩ ድሕሩ ዝኣተወሎም ኣድዩ ኦኬ ያኒ ላምቦሽ መሊሳ ዕድል ክበካ ካልእ ክትብሎ ዝደለኻ ነገር እንድሕር ኣሎ ኮይኑ بقى يعني نيران زي حتى يقبل كنت سلستين نيران زارابعي دحراز مسألة اللي حتى تاتي نيران روحس لهم يدل نخلهم سمعنا زلو زكاتاتولنا زلو خنو ولا نبقى شو ولا أنا عخم علتي نيلي ذاته زاوير باركة أبغى شي نعخمون أدلك بكم مال أختل الدتك تحلفوا أب إز راديو إيرنا أب إيرترا ስለዚ ስማዕ ኩሎም ኣብ ኤርትራ ዘለዉ ብጾት ብፍላይ ከዓ ኣብ ቤት ማእሰርቲ ኮይኖም ነዚ መልእኽቲ እዚ ዝሰምዕዎ ኣብ ኮይኖም ኣብ ዝተፈላለየ ቦታ ኣብ ጽጉም ቦታ ኣብ ጽንኩር ቦታ ኮይኖም ዝሰምዑ መዓልቲ ልደት ምስ ስድርኦም ምስ ደቆም ምስ በዓልቲ ቤቶም ከብዕልዎ ዕድል ንዘይረኸቡ ኣብ ዝተፈላለየ ቦታ ንዘለዉ ንኹላቶም ርሑስ ልደት ጎይታና ኢየሱስ ክርስቶስ እምነየሎም ዘመን ዕረፍትን እንክመጻሎም ድማ ጸሎትና ምዃኑ ከዘክሮም ደሊ ኩሉ ግዜ ኣብ ጸሎትና ምዃንኩም ኩሉ ግዜ ከም ንጽልየልኩም እዚ ጾር እዚ ከም ዝስምዕ ክንግር ደስ ይብለኒ ንኩሉ ንመላእ ህዝቢ ኤርትራ ርሑስ በዓል ልደት ይግበረልና እግዚኣብሔር ዘመን ሰላም ይግበሮ ክብል ደሊ ይቐኒየለይ ኣኽበረት ኣነ እውን ይቐኒየለይ ዝኸበርኩም ኣጋይሸይ ኣቦና በቀሺ ዮናስ ወልደ ሩፋኤል ከምኡውን ዳድሽ ኪሮስ ነዚ ንልደት ኣመልኪትና ዘዳለናዮ ሕቶን መልስን أجاي تكونوا فقادين هاد سلازخونكم بلبي باسم تخاطرت المدب من إسيات كمسكنكم فتو روحوس بعلدت كريستوس مس فتوتكم مس درابيتكم كمون بحفش أنه كل حزبنا روحوس بعلدت كريستوس كونوا لي منه يغني لي مدب من إسيات عبريدي رنا زخبركم تخاطرتي مدب من إسيات نلوم زبلنا مدبات كم استخاتلكم وإنيرو بزغربنا لكم مدبات عجيبكم كتكونوا ملوء تسفانا أيو دقيمنا روحوس بعلدت كريستوس كونوا لكم الناتمننا كساب زمت حاموس مزترفوا مدبات ريدي إرنان حدقكم سنايك أنا راديو إرنا